እቲ ካልእ ፅቡቅ ኣገዳሲ ኣርእስቲ እውን ጠቂስካ ኣለካ ብዛዕባ ልዕሊ መጠን ኮለስትሮል። እዚ እውን ሓደ ካብቶም ኣንተ እውን ሕልፍ ኢልካ ነርካ፣ ፅብቅቲ እያ እታ ቁሩብ ተዛረብና ኣለካ ማንቤላ እያ። ንኣብነት ብሰንኪ ስትረስ ዝመፁ ናይ ፀቕጢ ደም፣ ናይ ሽኮር፣ ናይ ገለ ሳዕቤናት ከም ዘለዎም ጠቂስካ ነርካ እንዲኻ። እዚኣስ ሰብ ክርዳእ ክኽእል ኣለዎ ማለት ሲ፣ ብዝተኻእለ መጠን ሰብ ካብ ስትረስን ካብ ጭንቀትን ከብፅኦ ዝኽእል ነገራት ወፂኡ ሓራ ክኸውን ከም ዘለዎ ክርዳእ ክኽእል ኣለዎ። ምክንያቱ እዚ ስትረስ ኣብ ምህላው ወይ ኣብ ስትረስ ኣብ ምፍጣሩስ ካልእ ሳዕቤን ሕማም ከምፀሉ ከም ዝኽእል ገለስ ክፈልጥን ክርዳእን ክኽእል ኣለዎ። ሓደ እዋን ሲ እንታይ ከምዚ ኣነ ዝፈልጦም ሰባት ነይሮም፣ ኩሉ ግዜ ዋላ ኣብ ዝኾነ እንዳ ሻሂ ወሲድካዮም፣ እፍ እንዳ ሻሂ ሕብሪ ናይ ዝመንደቕ ከይተረፈ እዩ ዘጨንቖም። እንዳ ካልእ ቦታ ዋላ ወሲድካዮም ሙዚቃ የጨንቖም። ኣብ ድኸድዎ ከም ሓደ ስትረስ ምግባር ኣብ ቅድሚ ሰብሲ ከም ዘመናውነት ዝውሰደሉ እዋን ነይሩ። ሓደ እዋን በቃ እንታይ ወደይ እዚ ጭንቀት፣ እንታይ እዚ ገዛ ከምዚ ገለ ዝብሉካ ሙሉእ መዓልቲ ምሸትካ ዘሪጎም ወዶም ሰባት እውን ነይሮም እዮም። ሕጂ ክሳብ ክንደይ ጎዳኢ ምዃኑ በዚ ኣጋጣሚ ዝበርሂሎም ኣሎ። ፅብቕቲ ኣርእስቲ እያ እታ ናይ ልዑል መጠን ኮለስትሮል፣ ግን ተንዛረበላ ሳኸውን ፅብቕቲ እያ። እዚ እውን ካብ ሓደ ካብቲ ከባቢያዊ ፅልዋ ዘምፅኦ ምዃኑ ጠቂስካ ነርካ። ውሽጣዊ እውን ዘበግሶ ነገር ክህሉ ይኽእል ኢልካ ነርካ። ሕጂ ልዑል መጠን ኮለስትሮል ክንብል ከለና ብዙሓት ሰባት በዚ ሕማም ዝሽገሩ ሰባት ኣለዉ እሞ ነዚ ብኸመይ እዩ ዝገጥመና፣ ከመይ ኢና ከንፈትሖ? ሕጂ ኮለስትሮል ካልእ ዘይኮነ ስብሒ እዩ። ኣብዚ እንዳ ማቸላ ትሪኦ እንተኾንካ ተጠልጢሉ ምሽ ኣሎ ስጋ። ስጋ እዋ። ኣብኡ ምሽ ጡጥ ዝመስል ወይ ብጫ ተለጠፈ ብጫ ዝመስል ነገር ኣሎ፣ እዋ። That's ኮለስትሮል። እቲ ንሕና ስብሒ ንብሎ ማለት እዩ ብሓፈሻ። ስብሒ ንብሎ፣ እቲ ንሕና ስብሒ ንብሎ ፊዚካል ብኣካል መዐቀኒ ክልተ እዩ፣ ኬሚካል ን ፊዚካል መዐቀኒ። እቲ ፊዚካል ግን እቲ ጡጥ ዝመስል ወይ ብጫ ዝመስል ስብሒ እዩ ኮለስትሮል። ስምዓኒ ዘላ። ተረዲእካ። ምስ ሓቐቐ ፋቲ ኣሲድ ዝበሃል ናብ ኮለስትሮል ዝበሃል እሱ እዩ። ኦኬ። እዚ ካብ ኮነ እንታይ እዩ፣ ኣበይ ዝፍጠር፣ እንታይ ይገብር፣ ጥቕሚ ኣለዎ ዶ የብሉን? ኣሎ። ብመሰረቱ ኮለስትሮል ኣብ ውሕዳት ሰባት ተዘይኮይኑ ከም ሕማም ዝረአ ኣብ ኣካላትና ብዙሕ ጥቕሚ እዩ ዘለዎ። ብዘይ ኮለስትሮል ወዲ ሰብ ክነብር ኣይኽእል፣ ዋላ እንስሳታት ኣይነብርን እዮም ብዘይ ኮለስትሮል። ጥቕሙ ከዓ እንታይ እዩ መስለካ? ሽፋን ናይ ዋህዮታት 90%፣ 90% ብኮለስትሮል ተሰሪሑ እዮም። ዋህዮ ምሻላ ከምዚኣ ዘሎ ሽፋን ናት ሽፋናስ ኮለስትሮል እዩ። ኮለስትሮል። እዞም ነርቭስ ዝበዝሐ ኮለስትሮል እዩ ዘለዎም። ዋህዮታት ናይ ሓንጎል ናይ ነርቭ ዘሎ። እዚኦም ናይ መፍረ ሆርሞንስ ዝበሃሉ ኤስትሮጀን፣ ፕሮጀስትሮን፣ ቴስቶስትሮን ዝበሃሉ እዚኦም ብመሰረቱ ብኮለስትሮል እዮም ዝስርሑ። እዮም ዝስርሑ። ቦም ዝስርሑ። እቲ ሮው ማተሪያል ጥረ ነገር ኮለስትሮል እዩ። እዚ እንተዘይብልካ ከዓ ክትሰርሕ ክትነብር ኣይትኽእልን። እቶም ዋህዮታት ሲ መሸፈኒ እንተዘይብሎም፣ እቲ ሽፋን ዋህዮ እንተዘይብሉ ሰብ ክነብር ኣይኽእልን ማለት እዩ። ኦኬ። እዚ እንድሕር ኮይኑ ደኣ መኣስ እዩ ደኣ ሕማም ዝኸውን ዘሎ? ሕጂ እቲ ሕማም ዝኸውን ዘሎ እንታይ እዩ? ካብ ዓቐን ንላዕሊ ኣብ ደም ክረአ እንከሎ፣ ክፈሪ እንከሎ ማለት ካብ ዓቐን ንላዕሊ። ዓቐን ኣለዎ። ዓቐን ኣለዎ፣ ካብ ዓቐን ንላዕሊ ክፈሪ ከሎ ግን ክንደይ ተዓቐኑ? ክንደይ ተዓቐኑ? ሕጂ ዝተፈላለዩ ቴክስት ቡክ ዝጠቕስዎ 200 ሚሊግራም ፐር ዴሲሊትር እዩ ዝበፅሑ መፅሓፍታት። ኣብዚ ናይ ኤርትራ ስታንዳርድ ኣሎ ዝረኣኽዎ። ሕጂ ግን ዋላ እዛ መፅሓፈ እውን ከምኡ ክትእርሞ ኣለካ ዝበሉኒ ግን 160 ክኸውን ኣለዎ። ካብ 160 ንላዕሊ ክበዝሕ የብሉን ዝብል ኣሎ። ሕጂ እንታይ እሱ ግን እቲ ኮለስትሮል ዝበሃል ሓደ ዓይነት እዚ ናይ ንዛረብ ዘለና ሕጂ ብሓፈሻ እቲ ኮለስትሮል ክልተ ዓይነት ዘሎ። ኣብቲ ኮለስትሮል ንባዕሉ ሓደ LDL ዝበሃል ኣሎ፣ እቲ ሓደ ከዓ HDL ዝበሃል ኣሎ። እዚኦም ቁሩብ ዕሙቕ ዝበሉ እዮም። ኬሚካል እዮም እዚኦም። ሕጂ ኬሚካል ንዛረብ ኣንቶ ምሽ ፊዚካል ፊዚካል ንዛረብ ነርና። ስሑ ኢልና ኣለና። ሕጂ ግን ኬሚካል ክንከን ከለና ግን እቲ ኮምቢኔሽን ናቶም ብካርቦን፣ ሃይድሮጅን፣ ብኦክሲጅን ተሰሪሑ እዮም። ኣብ ኬሚካል ክንኣቱ ከለና ኢና ንዛረብ ዘለና። ሕጂ ኣካል ፋቲ ኣሲድ እዮም ብከምዚ ተሰሪሖም። ሕጂ እቲ LDL ዝበሃል ብኣሕፅሮት እንዲ LDL ዝበሃል ሎው ደንሲቲ ሊፖፕሮቲን ማለት እዩ። ሎው ደንሲቲ ሊፖፕሮቲን ሕጂ እንታይ ማለት እያ? ብስብሕን ብፕሮቲን ተሰርሐት ማለት እያ። ሕጂ ሬሽዮ ክትሪኦ ከለኻ እቲ ስብሒ ካብቲ ፕሮቲን ውሒዱ እንድሕር ሃልዩ ኮይኑ ሎው ይበሃል። ክውሕድ እንከሎ፣ እቲ ስብሒ ካብቲ ፕሮቲን ዝበዝሕ ሃልዩ እንድሕር ኮይኑ ከዓ ሃይ ይበሃል። ሃይ ይበሃል። ሕጂ ሃይ ሊፖፕሮቲን፣ ሎው ሊፖፕሮቲን ተባሂሎም ማለት እዩ። ኦኬ፣ እዚኦም እንታይ ስርሖም ክልቲኦም? ኮለስትሮል ስርሖም እንታይ እዩ? በዚኦም ኮለስትሮል በዚኦም ይስራሕ፣ ናብቶም ዋህዮታት ክበፅሕ፣ ናብቲ መሸፈኒ ክስራሕ፣ እቲ ናይ ሓንጎል ዝበልኩ ኣብ ፅክታት ኣሎ ኩሉ ስራሕ ዝበልናካ ብሲርኩሌሽን ብደም ኣቢሉ እዩ ዝኸይድ። ኣበይ ይስራሕ እቲ ፋብሪካ ናይ ኮለስትሮል ኣበይ እዩ? ኣብ ፀላም ከብዲ እዩ። ምስ በላዕካዮ ሓቂቑ ትኺሉ ናብ ፀላም ከብዲ እዩ ዝኸይድ። ጥረ ነገር ኮይኑ እዩ ዝኸይድ ናብ ፀላም ከብዲ፣ ኮለስትሮል ኮይኑ ኣይኮነን ዝኸይድ። ኣብኣ ምስ በፅሐ ተመስሪሑ። ፋብሪካ ኣላ ኣብኣ ንዓ ትሰርሕ። እታ ፋብሪካ ናይ ፀላም ከብዲ ኮለስትሮል ትሰርሕ። ኮለስትሮል ንክትሰርሕ ዝገርመካ ክንደይ ስተፕስ ትኸይድ ማለት እዩ? 37 ስተፕስ እያ ትኸይድ። ከመይ ማለት እዩ እዚ? እቲ መስርሕ ናይቲ ኮለስትሮል። እቲ መስርሕ ማለት እዩ። ሓንቲ ክዳን ክትገብር ድሕሪ ኮንካ ጡጥ ኣላ ምሽ? ሓደ፣ ትፍትጋ ክልተ፣ ኣብ ስቶር ተእትዋ ሰለስተ፣ ትኣልማ ኣርባዕተ፣ ሕብሪ ትለኽያ ሓሙሽተ፣ ተስፍያ ሽዱሽተ፣ ስረ ምስ ኮነ ሸውዓተ። ዝበፅሓላ ስረ ክትከውን ክንደይ ስቴፕ ከይድና ኣለና? ሸውዓተ ስቴፕ ከይድና። ሓንቲ ካብዚአን ኣጉዲልካ እንድሕር ኮንካ፣ ማእለማ ጠጠው ኣቢልካ ትኾንካ የላን። ምፍታግ ጠጠው ተኢላ ኣይኮን እዩ። ከምኡታት ኣለካ። ሕጂ 37 ስቴፕስ ክትከይድ ኣለካ። ኣብዛ መፅሓፍ ከምኡ የለን። ምክንያቱ ኣየድልን እምበር ኣለዎ ዝጥቀስ ዝከኣል እዩ። ተሰሪሑ ፕሮዲስ ይኸውን። ኣብ መዓልቲ ክንደይ ዝሰርሕ ኮለስትሮል ናይ ኣካላትና? 1000 ሚሊግራም ኣብ መዓልቲ ዝሰርሕ። መዓልታዊ ፀላም ከብዲ 1000 ሚሊግራም ዝሰርሕ። ንሕና ብግዳም ንበልዖ ኸ ክንደይ ይኸውን? ካብ 4 ሚሊግራም ኣይበዝሕን። እቲ ኮለስትሮል ትሕዝቶ ዘለዎ ምግቢ ገቦ። እወ፣ ንኣብነት እንቋቑሖ ዝበዝሐ ዘለዎ፣ ሓንቲ እንቋቑሖ 50 ሚሊግራም ትምዘን። ክንደይ ኣለዋ መስለካ? 200 ሚሊግራም እዩ ዘለዋ። ኮለስትሮል። እወ፣ በቲ ንሳ ከማን እታ ብጫ ትሕዝቶ ዘለዋ እያ። እታ ብጫ፣ ንሳኻ እታ ብጫ እያ። እታ ኣውፂኻ እቲኣ። ኦኬ። ሕጂ መዓስ እዩ ዝበዝሕ ዘሎ? እንተ ደኣ ኣብ ኣካላትና ሕጂ ከምቲ ዝበልኩኻ እቲ 1000ን እቲ ዝበላዕናዮን ደሚርካ ብዙሕ ይኸውን። ሕጂ እታ ፀላ 1000 ፈሪ ኣሎ። 1000 ፈሪ ኣሎ። ንበልዖ ከ ኣሎ። ንወስኽ ኣሎ። ተደሚሩ እዚ ሕጂ ይልዕል ማለት እዩ። ሓቂ? ኦኬ፣ ሕጂ እታ ፀላም ከብዲ ግን እንታይ ኦን ኣለዋ ንሳ። ከምዚ ኮንትሮል ኣለዋ። ኦን ኦፍ ኣለዋ። ዱ ኣንዱ ኣለዋ። ግበር ኣይትግበር ትብል። ኣብቲ ደም ምስ ተንብቦ እሞ እኹል ኣልዩ ትኾን እኹል ተሎ ደው ተብል። ደው ትብል። ነዛ ጎዲሉ ኣሎ ኮይኑ ከዓ ፊድባክ ኣለዋ ከዓ ትሰርሕ ከዓ። ትሰርሕ። ሓደ ሓደ እዋን ግን እንታይ ትኾን መስለካ? እታ ደው በል ትብል ትባላሽ። ስእላ ትሰርሕ። ሓደ ይበዝሕ ኣብ ደምካ። ብላዕ ኣይትብላዕ ክበዝሕ እዩ። እዋ፣ ስእሊ እዩ ዝፈርድ። እንተ በላዕካስ ትውስኸሉ ኢኻ ዘለኻ እምበር፣ ብመሰረቱ ኣብ ውሽጢ ናትካ እዩ ዝበዝሕ ዘሎ። እዋ። ስለዚ እኹል ድፈሪ እንድሕር ኣሎ ኮይኑስ ኮለስትሮል ምውሳድ እውን ኣየድልየካን እዩ ክኸውን ኣሎ ማለት እዩ፣ ባህሊ ኣዘራርባ። ኣየድልየካን፣ ባዕሉ ፈሪ እንድዩ። ኣየድልየካን እኮ። ቬጀታርያን እኮ ስቕ ኢሎም ይነብሩ። ቬጀታርያን እኮ ኮለስትሮል ኣይበልዑን እዮም። ይነብሩ እኮ እዮም ብኸምኡ። 700 ሚሊግራም የፍርዮም መዓልቲ። እኹል ኣይኮነን። ኦኬ፣ ከምኡ ኸውን። ሕጂ ብኸምዚ እቲ ኮለስትሮል ኣብ ደም ዝበፅሕ። እንተበዚሑ እሞ እንታይ ይገብር ንበል ሕጂ። ምስ በዝሐ፣ ብፍላይ እዞም ሊፖፕሮቲን ዝበሃሉ፣ እዞም LDL ዝበሃሉ፣ ንሶም እዮም ዘጓዓዝዎ ካብ ፀላም ከብዲ ናበይ የጓዓዝዎ? ናብ ደም ዘጓዓዝዎ ንሳቶም እዮም፣ እቶም LDL ዝበሃሉ እዮም። እዚኦም ዝገርመካ ኮለስትሮል ሲ ዘይቲ ካብ በልናዮ፣ ስብሒ ካብ በልናዮ ኣብ ደም ክሕወስ ከሎ ደም ከዓ ዝበዝሐ ዳርጋ 55 ካብ ሚእቲ ማይ እዩ። ማይ እዩ። ፀብለል ኣይብልን ዶ? ወይ ተላሒጉ ይተርፍን ዶ? ከምኡ ክንሓስብ ንኽእል ኢና? ወይ ኣካላትና ሰሪሕሉ ነዚ። ነቶም LDL እንታይ ገይርዎም መስለካ? ጃላቡ ገይርዎም። ተላሒጎም ከይተርፉ ምእንቲ? ተላሒጎም ከይተርፉ ጃላቡ ገይርዎም። እዋ፣ ኣብቲ ደም ፍሎት እንዳገበሩ። ፍሎት እንዳገበሩ ፅዒኖሞ ንዑ። ነቲ ኮለስትሮል ከይለሓገን ከይተርፍን። እወ፣ ፅዒዶሞ ኸዱ። ሕጂ የብፅሕዎ ማለት እዩ ናብታ ዋህዮ። ዋህዮ ኣብፅሖሞ ኣራጊፎም ይኸዱ ማለት እዩ። እቶም HDL ዝበሃሉ ከዓ ኤክሰስ ሃልዩ እንተኾይኑ እንዳቆለቡ ናብ ፀላም ከብዲ ወስድዎ። ኮለስትሮል ካብ ዓቐን ላዕሊ ተበዚሑ ሃልዩ ኮይኑ ይመልሱ። ቆቆሊቦም ናብኡ ወስድዎ። እሶም ከማን ጀላቢኦም ተተሸኪሞም ናብ ፀላም ከብዲ ወስድዎ። ርዱእ ዘሎ ኣብዚ? ብጣዕሚ። ኦኬ። ሕጂ ከም እቲ መስርሕ ሕጂ ናብ ምንታይ ንኸይድ? እንተ ደኣ በዚሖም ኮይኖም እዞም LDL፣ እዞም ጃላቡ ዝበልናዮም ተሸኪሞም ካብ ፀላም ከብዲ ናብ ሰራውር ደም ዘምፅዎ ይበዝሑ እሞ ይትኽትኽዎ ነቲ መንደቕ ናይቲ ሱር ደም። ናይቲ ሱር ደም። ወ ይተናኽፍዎ፣ ይፈኽርዎ። ከፃርይዎ ክብሉ ስለ ዝበዝሑ። ስለ ዝበዝሑ ወ ይጨቃጨቁ በዝሑ ምሽ? ይጨቃጨቁ እንዲዮም ዘለዉ። ይበዝሑ ይፍሕርዎ ንዑ። ምስ ፈሓርዎ እሱ ይቕደድ ወይ ይበሳዕ ወይ ይንድር። ሕጂ እንታይ ይኸውን ማለት እዩ? ዝኾነ ርስሓት ይእክብ ኣብኡ። ልክዕ ከም እንታይ ክትሓስባ ትኽእል? እታ ሱር ደም ለማፅ እያ፣ ኣዝያ ለማፅ እያ። ሸተት ኢሉ እዩ ዝኸይድ። እንተ ደኣ ትኳዕ ሃልይዋ ኮይኑ ግን ልክዕ ከም እንታይ ክትሓስባ መስለካ? መለሊኽ ምሽ ኣላ? እታ መለሊኽ ምሽ እንድሕር ነፂላ፣ እሳ ዝያዳ ዘርስሓት ትኣክብ ምሽ ካብቲ ዘይነፀለ? ሓቂ እንዶ? ከመይ እያ እዚኣ ኸ? እዚኣ ኸ ዝያዳ ርስሓት ከዓ ክመልእ ጅምር። ትኣክብ። ሕጂ መን እዩ እቲ ርስሓት? ካልሽም ኣብኡ እከብ፣ ዝሞቱ ፃዕዳ ዋህያታት ኣብኡ እከብ፣ እቲ ኮለስትሮል ስብሒ ባዕሉ እከብ። ይእከብ። እዚ እንታይ ይበሃል ብሕክምና? ኣተሮስኮለሮሲስ ይበሃል። ኣተሮስኮለሮሲስ ማለት ምዕባስ ናይቶም ሰራውር ደም ማለት እዩ። ሕጂ እቲ ደም ስሙዝሊ ኣክንዲ ዝዘውር ዕንቅፋት ይረክብ ኣሎ ማለት። ዕንቅፋት የጋጥሞ ኣሎ። ይዕበስ፣ ኣብ መወዳእታ ይዕበስ እኮ እዩ። እዚ ከዓ ኣብ ምንታይ ዝያዳ ይረአ መስለካ? ኣብ ካልኦት እውን ይዕበስ እንድዩ፣ ኣብ ልቢ፣ ኣብ ሰራውር ናይ ልቢ ዝያዳ ዕበስ። ልቢ ከዓ ግዜ የብላን፣ ዝያዳ ኤነርጂ እያ ዘድልያ። ሓንቲ ተዓቢሳታ ኮይና ዳርጋ ክትመውት እያ። መሊሹ ከዓ ኣብ ሓንጎል እውን ክዕበስ ይኽእል። ናብ ሓንጎል ዝኸይድ ኦክሲጅን ገለን ከዓ ክጠፍእ ትኽእል። ክጠፍእ ይኽእል እዩ። ስትሮክ ክሕዘካ ይኽእል እዩ። ፀላም ከብዲ ወይ ናይ ልቢ ስትሮክ ወይ ናይ ገለ ስትሮክ የጋጥመካ ማለት እዩ። እዚ እቲ ናይ ኮለስትሮል። ኦኬ፣ ከመይ ጌርካ ኣቨይድ ትገብሮ እዩ እቲ ሕቶ። ከመይ ጌርካ ትከላኸሎ? ብመሰረቱ ኣብታ ፀላም ከብዲ እቲ ፕሮብለም ብግዳም እውን ኣይኮነን። ስብሒ ስለ ዝበላዕካ፣ ስጋ ስለ ዝበላዕካ፣ እንቋቑሖ ስለ ዝበላዕካ ኣይኮነን እቲ ፕሮብለም። እቲ ፕሮብለም ኣብ ውሽጢ እታ ፀላም ከብዲ እዩ። ንሳ እያ ጠጠው በል እንተተባሂላ ጠጠው ዘይትብል ዘላ፣ ካብ ዓቐን ንላዕሊ ተፍሪ ዘላ እምበር ስለ ዝበላዕካ ብግዳም ገለ ኣይኮነን። ንብግዳም ምብላዕ ግን መወሰኽታ ይኸውን ስለ ዘሎ ብላዕ ማለት ኣይኮንኩን። ትርዳእ ዘላ? ይውስኾ ስለ ዝኾነ፣ ይፀዓኖ ስለ ዘሎ። ስለዚ ኣብኡ እቲ ሕቶ። ሕጂ እንታይ ገይሮም? ርግፀኛ ኣይኮንኩን። ኣብ ከባቢ 1950ታት ድዩ ገለ ሓንቲ መድሃኒት ሰሪሖም። ኣሜሪካ እዮም ሰሪሖማ። ሓንቲ መድሃኒት ተሰሪሓ፣ ኣትሮቮስታቲን ትበሃል እታ መድሃኒት። እዛ መድሃኒት እዚኣ እንታይ ትገብር መስለካ? ካብዘን 37 ስቴፕስ ዝበልኩኻ ንሓንቲ ትበትካ። ነቲ ካብተን 37 መስርሕ ናይ ኮለስትሮል ሓንቲ ትበትኽ። ትበትኽ። ምስ በተኸታ እቲ ኮለስትሮል ኣይስራሕን። ፓርሻል ኣይስራሕን፣ ብምሉእ ኣይገበርዎን። ዝበዝሕ ክፋሉ ግን ከም ዘይስራሕ ገብርዎ። ጠጠው ከዓ ከይትብል መታን። ሕጂ በዚኣ እዛ መድሃኒት ስታቲን እያ ትበሃል ብኣሕፅሮት። ዓለም ምሉእ ይወስዳ ኣሎ እዛ መድሃኒት እዚኣ። ዓለም ምሉእ። ግን ከዓ እዛ መድሃኒት ሓንሳብ ምስ ጀመርካዮ ከዓ ተቋርፆ ዓይነት መድሃኒት ኣይኮነን። እንተቋሪፅካዮ ሲ ጠጠው እንድያ ተብሎ፣ ናብ ኖርማል እንድያ ተምፅኦ እታ መድሃኒት። እንተቋሪፅካዮ ኮንካ ደኣ ክትከይድ እንድያ። ትሰርሕ ጀመረ። ገዲፍካያ እንዳ ፈቲሕካላ እንዳ ትቕፅል እያ። ሕጂ እንታይ እዩ፣ እንታይ ታራ ኣለዎ? ስጋ ምብላዕ፣ እንቋቑሖ ምብላዕ፣ ገለ ምብላዕ እንታይ ታራ ኣለዎ? ክልተ ነገር እዩ ዘሎ። ኣነ እንታይ እየ ብዘይ ቃል ዓለም ክዛረብ እንድሕር ኮይነ፣ ካብቲ ብግዳም ትበልዖ ዘለኻ እቲ ውሽጢ እንዲ እቲ ፕሮብለም ዘሎ። ከምኡ ስለ ዝኾነ ሕጂ ኣብ ሕብረተሰብና ብፍላይ ስብሒ ዘለዎ ስጋስ ክንደይ ኢና ንበልዕ? ኣብ ሰሙን ክንደይ ንበልዕ? ውሑድ እዩ። ኣብ ወርሒ ክንደይ ንበልዕ? ኣብ ክልተ ወርሒ፣ ኣብ ዓመት፣ ኣብ ገለ ተልካ ኣሜሪካ እቶም ዝበዝሐ ስጋ ዝበልዑ እዮም። ከባቢ ኣብ ገሊኡ 185 ፓውንድ ይበሃል። እዚ ናብ 90 ኪሎ ምዃኑ እዩ። ኣብ ዓመት። ኣብ ዓመት። ሓደ ሰብ ድህሎ ኣብ ገሊኡ መፅሓፍቲ ከዓ 220 ንብለካ። እዚ ከዓ 110። ሰከንድ ዝበልዑ ኣውስትራልያ እዮም። 90 ኪሎ ቢሎም በልዑ እሶም ከዓ። ደህልኹ ስጋ ምምጋብስ ዘህልኹ ንብሎም ኣለና። ንሕና ግን ምስ ኮለስትሮል ተኣሳሰረ ስብሒ ከይመፀካ ኢልካ ኣብ ሰሙን ክልተ ግዜ እንቋቑሖ እንተቆረስካ ሲ ምስ ኮለስትሮልስ እንታይ እሞ እንታይ ሲግኒፊካንስ ኣለዎ? ነዚ ንምብራህ ኣነ ዝመፅሓፍ ከማን እዚ ሓኪም ከርክበሉ ዘይኽእል ሓንቲ ብሓንቲ ግዜ ስለ ዘይብሉ መገዲ ዝፅሓፍ ዘሎ። ሕጂ ምስ ዝኾነ ኮለስትሮል ጠንቂ እንታይ እዩ ሕጂ? ጠንቂ ናይ ኮለስትሮል እንታይ እዩ? ጠንቂ ፍሉጥ ኣይኮነን። ሪስክ ፋክተርስ ኣለዉ እምበር ጠንቂ ፍሉጥ ኣይኮነን። ሪስክ ፋክተር ዝበሃሉ ግን ክትጥንቀቐሎም ዝግባኣካ ከምፅኡ ክእሉ እዮም ዝበሃሉ ማለት እዩ። ሓደ ሰደንተሪ ላይፍ፣ ኮፍ ኢልካ ኣካላዊ ምንቅስቃስ ዘይምግባር ኣይተቃፅልን ኣለኻ ማለት እዩ። ካልኣይ ኣመጋግባኻ ትምገበሉ ዓይነት ከዓ ቀፃልን ፋቲ ዝኾነ ምግብን ትበልዕ ኣለኻ ትኾንካ። ሳልሳይ ኦቤሲቲ ኣለካ እንተኮይኑ፣ ርጉዲ ካብ ዓቐን ላዕሊ ኣለካ እንተኮይኑ፣ እዚኦም ጠንቂ ይኾኑ። ጠንቂ ይኮኑን፣ ጠንቂ ይኮና ንብል ዘለና። እዚኦም ሪስክ ፋክተር ይበሃሉ። እዚኦም እንተገርካሲ ክመፀካ ይኽእል እዩ። ተኽእሎስ ኣለዎ። እወ፣ ከመይ ኢሎም እዮም መግለፂ የብሎምን እኮ። ዝተፈልጠ ነገር የለን። ግን ሪክስ እዮም፣ መፅናዕቲ ግን ተረጋጊፆም እዮም። እዞም ኣብ ከምዚኦም ዓይነት ህይወት ዘለዎም ላይፍ ስታይል ዘለዎም ሰባት ንከምዚ ዓይነት ተቃልዑ እዮም። ቁሉዓት ፀኒሖም። ንከምዚ ቁሉዓት እዮም ማለት እዩ። ኩሎም ኣይኮኑን። ምክንያቱ ቀጠንቲ ሰባት እዞም ኩሎም ዘይብሎም እውን ኣለዉ። ናቲ እዛ ፀላም ከብዲ ኢልና እንዲና መሰረቱ ኣብኣ ንተብረብሎም ዘለና። እዚ እዩ ናይ ኮለስትሮል ጉዳይ። ስለዚ ክንጥንቀቕ ከለና ከመይ ጌርና ንከላኸል? ንከላኸሎ እንተኮይንና ሓደ ኣካላዊ ምንቅስቃስ ምዝውታር እዩ። ኣመጋግባ ከዓ ዝያዳ ፍሩታ፣ ኣሕምልቲ ዝበዝሖ፣ ፀባ፣ እንቋቑሖ፣ ስጋ ኣቮይድ ግበሮ የለን። ንስኻ እዚ ክትንክጥን ሊን ዝኾነ ስጋ ንኣብነት ሕጂ ስብሒ ዘይብሉ ስጋ ሲ ኖ ፕሮብለም። ፀገም የብሉን። እወ፣ ከምዚ ዓይነት ክትበልዕ ትኽእል። ስሕት ኢልካ እቲ እንታይ ናይ ምዝውታር እዩ። ደይ እንድ ምሸት ንግሆ ከለ እንታይ ተዘውትሮ እዩ ዘሎ ትሕቶ እምበሪ ስሕት ኢልካ ትገብሮ ነገር ዋላ ምክንያቱ የድልየካ እንዲ ፕሮቲን ከድልየካ። እቶም ቫይታል ምግቢ ዝበሃል እኮ ቫይታሚንስ፣ ፕሮቲን፣ ስብሒ፣ ሽኮር፣ ማይ፣ ማዕድናት እዮም እኮ። እዞም ሽዱሽተ እዚኦም ክህልወካ ኣለዎም ናይ ግድን። ዘ ቤስት ፉድ ዝበሃል ኣብ ዓለም የለን። ዘ ቤስት ምክንያቱ ኮምቢኔሽን ናይዚኦም ስለ ዝኾነ መን እዩ ዝበለፀ ምግቢ ተልካኒ ኩሎም። ብዘይ ማይ ኣይትነብርና፣ ብዘይ ፕሮቲን ኣይትነብርና፣ ብዘይ ሽኮር ኣይትነብርና። እቲ ዝበለፀ ምግቢ መን እዩ ዝበለፀ ምግቢ ዝበሃል? እዚ ግን ክትብል ኣይትኽእል። ምበልክዋ። ኩሎም ኣገደስቲ እዮም። ፅቡቅ እዩ፣ ፅቡቅ። ብጣዕሚ እቲ ኣርእስቲ ኣዝዩ ገፊሕ እዩ። እቲ ግዜ እውን ብጣዕሚ ንወስድ ኣለና መስለኒ። ብዙሕ ብዙሕ ክንበብ ዘለዎ ነገር እዩ ዘሎ ኣብዚ። ግን ንሕና ኣሕፅር ክነብሎ ምእንቲ ናብ ካንሰር ክንርኢ እሞ።